طعنا باللي كم يتصنحوا كبرات تملكتي تلفزيون دمصيانة تግራي علتاو زيناتات حزنا لكم قريبنا لنا منجست تግራي 15 سنة 2013 عامة مرت اب توغوغا نعداغا اب لعل استاكب سلاماو حزبي بداغماي درغ فاششتاويان زتفصم دبداب نفاريت عملكيتو مغلص اوتيلوم مولو تحستو مغلصي منجست تግራي كم زصعب كقربلكم يوم كاب منجست تግራي زتوحبه اواناوي مغلصي قدم كلن لكلن قداماي درغي 15 سنه 1980 عام تمرت اب حوزين اداغا زفصمو دبداب نفاريت مبل 33 عامت معلت سوات اب نخبرلو علت ناي ابو نمنحبو خوينوم داغماي درغي كجل فاشستي ابي احمد دمام 15 سنة 2013 عام تمرت كاب كتما مقله ناي قربا رحقت تركب توغا اتبحال بوتام نعداغا اب لعل زوصو سلاماوያን زيغاتات بزكايدو دبداب نفاريت اب لعلي حزبنا نبرتون زبصح غدات حزبن منግስትን ትግራይ ዝተሰምዑ ሓዘን ዓሚቕ ምዃኑን ትገልጽ ንግዳይ እቲ ሓደጋ ዝኾኑ ወገናት መንግስተ ሰማያት የዋርሶም ንመላእ ስድራ ቤቶምን ፈተውቶምን ድማ ጽንዓት ይሃቦም ይብል ከም ዝፍለጥ በመሪሕነትን ሃንዳሳይነትን ወራሪ ውልቀ መላኽ ኢሳያስ አፈወርቂ ዝምራሕ ዳግማይ ደርጊ ጉጅለ ፋሽስቲ አብይ አሕመድን ተስፋሕፋሓይ ሓይሊ መንግስቲ ክልል አምሓራን ኣብቶም ዝሓለፉ ልዕሊ 7 ኣዋርሕ ንህዝብ ትግራይ በሓይሊ ጎቢጥካ ንምንብርካኽ ብታሪኽ ይቅር ዘይበሃል አረመንያዊ ግፍዕን ገበንን ፈጺሞምን ይፍጽሙን ኣለዉ ናይዚ መቀጸልታ ዝኾነ ድማም ታሪኽ ንባዕሉ ይደግም ከም ዝበሃል 15 ሰነ 2013 ዓመተ ምህረት ካብ ዋና ከተማ ትግራይ ከተማ መቐለም ናይ 30 ኪሎ ሜትሮ ርሕቀት ትርከብ ፍሉይ ቦታ ተጎጋ ንጹሃን ደቂ ትግራይ ኣብ ዕዳጋ መዓልቲ እናሃለዉ ዳግማይ ደብዳብ ሓውዜን ብምፍጻሙ ብርክት ዝበሉ ወገናትና ግዳይ ሞትን መቕሰልትን ካብ ምዃን ንላዕሊ እቲ ፍጻመ ሰብን እንስሳን ዘይፈልየሉ ኣዝዩ ዘስካሕክሕ አረመንያዊ ተግባርን ቀንዲ ዕላማን ትልምን ደመኛ ጸላኢ ትግራይ ድማም ሕዝውን መንነት ህዝብ ትግራይ ንምጽናት ዝጀመርዎም ቁሉዕ ወራርን ኩናትን አጠናኺሮም ዝቐጸሉሉ እኩይ ተግባሮም እዩ ብምዃኑውን ዳግማይ ደርጊ ጉጅለ ፋሽስቲ አብይ አሕመድን መማኽርቱን ሰዓብቱን ኣብ ልዕሊ ህዝብና ዝፈጸምዎን ይፍጽምዎን ዘለዉ አረመንያዊ ግፍዕን ገበንን ከም ህዝብን መንግስትን ይሕርነና እምበር ዘየንበርክኸና ምዃኑ ክሳብ ሕዚ ብሄራዊ መንነትናን መሰል ዓርሰ ውሳነናን ንምውሓስ መላእ ህዝብናን ሓየት ሰራዊት ትግራይናን የካይዶን ዘሎ ተጋድሎ አጠናኺሩ ብምቕጻል ሕዝውን ወይ ከፈተኽ ኣይንምበርክኽን ኢልና ከምቲ ጀሚርናዮ ዘለና ጸላእትና ኣብ ዝሓፀረ እዋን ንምድምሳስን ንዘይተርፍ ዓወትን ከም ትልሙድ ቃልስና ክንሕይል መንግስቲ ትግራይ ይጽውዕ ሓልዋትና ንድሕንነትናን ብቕልጽምና ክብርን ሞገስን ንሰማዕታትና ትግራይ ትስዕር መንግስቲ ትግራይ 17 ሰነ 2013 ዓመተ ምህረት ትግራይ فاشيشت أبي أحمد بقدمة مالي أبي توغوغا نعداغا أبل علستا أكبر سلاماو حزبي زفتصمو دبداب نفاريت حبرت أوروبا بترت خونينو حبرت أوروبا فاشيشت أبي أحمد أبي توغوغا أبل على سلاماو حزبي زفتصم دبداب نفاريت عملكيتو تمعلم شات أبزوصو مغلطين اتستفتصم دبداب نفاريت فتصوم تقبالنت كم زيبلون أبي تግራይ كفتصمو ناي زصنحو زسكحكو غفعتات عليت مسرت زغبره ጥቃዓታት ጥሜትን ጾታው መጥቃዕትን ከም መሳርሒ ኩናት ናይ ምጥቃም ገበናት መቀጸልታ ከም ዝኾነ አመልኪቱሎም ሕብረት አውሮፓ ኾኔልካ ንሰላማውያን ሰባት ምጥቃዕ አትሪሩ ይዝኹነን እዚ ተግባር በዝኾነ ይኹን ምኽንያት ተቀባልነት ዘይብሉን ንዓለም ለኸ ሕግ ሰብአውነት ዝጣሐሰን እዩ
እዞም ይፍጸሙ ዘለው ግፍዕታት ላዕላውነት ኢትዮጵያ ንምዕቃብ ይዝብል ስነ ሙግቱውን ተቀባልነት የብሉን ምስበለም ሓገዝ ናብ ዘድልዮም ወገናት ይኸዳ ዝነበራ ኣምቡላንስ ናብ ተጎጋ ከይሓልፋ ምኽልኻል ድማ ንውዕላት ጄኔቫን ንዓለም ለኸ ሕጊ ሰብኣውነትን ዝጥሕስ ከቢድ ገበን ከም ዝኾነ ላዕለዋይ ተወካሊ ሕብረት ኣውሮፓ ጆሴፍ ቦሬልን ኮሚሽነር ምምሕዳር ቁልውላው እቲ ሕብረት ጄኔዝ ኔራልክን ኣብ ዘውፅዎ ሓበራዊ መግለፂ ኣመልኪቶም ኣለዉ ማሕበረሰብ ዓለም ኣብ ትግራይ ይፍጸም ዘሎ ግፍዕታት ጠጠው ንምባል ብሓባር ጠጠው ንኽብሉ ድማ ፀዊዖም ኣለዉ ብጀጋኑ አባላት ጸረ ነፋሪት አሃዱ ሰራዊት ትግራይ ኤል100 ዝዓይነታ ናይ ውግ አውሮፕላን ተወቂዓ ከም ዝተሓምሸሸት ወታደራዊ ወሃብ ቃል ሰራዊት ትግራይ ተጋዳላይ ገብረ ጻድቃን ገሊጾም ኣለዉ እዛ አውሮፕላን ወታደራዊ መኮንናትን ናውትን ጽዒና ከም ዝነበረት ድማ ንምፍላጥ ተኻኢሉሎም ኣብዚ ጉዳይ ተወሳኺ ጸብጻብ ክህልወና እዩ ከም ዝስዑ ድማ ክቐርበልኩም እዩ ጅግና ሰራዊት ትግራይ በአፍሪካው ጀነራል ትግራዋይ አሉላ አባነጋ ብዝተሰየመ ወፍሪ ለውን በርቃው መጥቃዕቱ ብዝለዓለ ብርክ በመቕጻል በመስተንክራው ዓወታት ይምርሽ ከም ዘሎ ወታደራዊ ሃብቃል ሰራዊት ትግራይ ተጋዳላይ ገብረ ጻድቃን አፍሊጦም ምስ ህዝብን መንግስትን ትግራይ ተዋሊዱ ሓየት ሰራዊት ትግራይ ብዝወስዶም ዘለው በርቃው መጥቃዕትታት ትግራይ ንጽላእት ኃይልታት ረመጽ ኾይናቶም ኣላ ደሁል ሰራዊት ፋሽስት አብይ አሕመድን ወልቀ መላኺ ኢሳያስ አፈወርቅን ሳይንሳዊ መጥቃዕትታት ጅግና ሰራዊት ትግራይ ምጽዋር አብይዎም መሬት ትግራይ ጸቢባቶም መእተውን መውፅእን ስኢኖም ይርከቡ ጅግና ሰራዊትና ካብ አብይ ዓዲ ናብ የጭላ ዝተበገሰ ገዚፍ ኃይል ጸላኢ ኣብ መንጎ ኣግበን ሸውዓተ ሕጉመን ወጋሕታ 16 ሰነ 2013 ዓመተ ምህረት መጠነ ሰፊሕ መጥቃዕቲ ጀሚሩሎ 16 ሰነ 2013 ዓመተ ምህረት ድማ ጅግና ምክልኻል ኣየር ሰራዊት ትግራይ ኣብ ከባቢ መቐለ ዓዲ ቃዕላ ኣብ ዝተባሃለ ፍሉይ ቦታ ኤል100 ዝተባሃለት ኣጽዋር ዝፀዓነት ናይ ወግ አውሮፕላን ካብ ኣየር ቆሊቡ ሓምሽሽዋ ኣሎ ህዝቢ ትግራይ ንምጭፍጫፍ ካብ ፋሽስታውያን ወረርቲ ዝተላእኸት ናይ ወግ አውሮፕላን استفلاليو أصوارات سعينا خمز مسأتوغن تفليت الله جيغنا مكلخال أير سراوي تقراي خبابي حموشة ساعات بميسيل زحمششا L100 زعينتا نايوغ أوروبلان انتخون جيغنا مكلخال أير سراوي تقراي زاقيد بركت زبلا نايوغ أوروبلانات كاب أير ناقلبة أم مريت تقراي خبيروانيو مريت تقراي رمز زخونتو سألاي سماي تقراي ون رمز خويناتو زحزون زجبطون سئنو اب كبير رعدي وديقو يركب بعلت 15 سنه معلت سواتنا علول فاششتاو جله ابي احمد اب كبابي توغوغا نعداغا استاكبه سلاماوي حزبي بنفرتو